شالوم شالوم كما يوعلكم بقويتا كل ساعة تحقسوا دقيمة قبل الله تحقسوا زك على زي نابسة فيليبي زي صحفو قدوس باولوس أم معرف 4 قصر 4 زركب قالي حزبنا تحقواس يركب كل شيء يتنق كل شيء يحسب حواتي كتحقوسوا እናንተ ገባኩም ተፈላለየ ሐሳብ ጭንቀት ትርከቡ ምንጭ ሁሉ ተሐጓስና ካለ ከይኮነስ ጎይታ ኢየሱስ ክርስቶስ ንሱ በይኑ ንምንታይና ኩል ሻዕ ሰላም በመስአን አብ ጭንቀት አፍተፋላለየ ስጋትን መከራ ነርከብ ደለና ንምንታይና ከም ህዝቢ ሰላም ሳና ኢሳይያስ ኣብ ምዕራፍ 9 ቁጽሪ 6 ህፃን ተወሊድልና ይብል እሞ ነቲ ህፃን ሽሙ ካፍቶም ሽማት ሓደ መስፍን ሰላም ይብሎ መስፍን ሰላም እቲ ዝተወለደልና ህፃን ኢየሱስ ክርስቶስ መስፍን ሰላም ዝኾነ አክንዲ ዝመርሐና መስፍን ውግእ መስፍን ዓሌተኛታት መስፍን ሰብ ረብሓን ጥቕሞምን ዝኾኑ መሳፍንቲ ኣብ ልዕለና ስለ ዝሾምናይ ሓንቲ ዘላትን መልእኽቲ ሰላምና ክንረክብ ስግኣት ካባና ክቅንጠጥ እንድሕር ኮይኑ እዚ መስፍን ሰላም ዝኾነ ኢየሱስ ክርስቶስ ንሱ በይኑ ኣብ ህይወትና ኣብ ልዕለና ኣብ ህዝብና ክነግስ ክኽእል ኣሎ ኣብ ልብና ነንግሶ ንጉስ ንሾሞ መስፍና ኢየሱስ ክርስቶስ ንሱ በይኑ ጥራሕ ክኸውን ክኽእል ኣሎ ደቂ ዓደይ ተጋሩ ሓዘንኩም ሓዘንና ጭንቀትኩም ጭንቀትና ኣብ ተፈላለየ መከራ ብሓንሳብ ንርከብ እዚ መስፍን እዚ ናብ ልብና እስካዕ ዘየተና ግን ኩሉ ሻዕ ብስጋት ኩሉ ሻዕ ብጭንቀት ሕጂኻ እንታይ ክውለድ ኮይኑ ይኸውን ሕጂኻ እንታይ ኮን ክመጽእ ይኸውን ሕጂኻ ናበይ ኮን ከነዘንብል ንኸውን እናበልና ምንባር ከም ዕጫ ተቐቢልና የለና ስለዚ መፍትሒ ንምድርና መፍትሒ ንሃገርና መፍትሒ ንህዝብና ኢየሱስ ክርስቶስ እዩ ትመስፍን ሰላም ንሱ ኢየሱስ ኣብ ልብና ኣብ ምድርና ኣብ ህዝብና ምስ ነንግሶ ጥራሕ ዕረፍትን ሰላምን ዝኾነልና ስለዚ ናብዚ መስፍን እዚ ክትመጹ ናብ ልብኹም ክሸምዎ እዚ ማለት ሓደ ሰብ ምስ ሃይማኖት ምልዋጥ ገለመለመለ ዘቀራርቦ ኣሎ ሃይማኖት አይኮነን ወንጌል ናይ ኩሉ እዩ ናምኖ ድማ ወንጌል እዩ ኢየሱስ ክርስቶስ ኣብ ኦርቶዶክስ ኣሎ ኢየሱስ ክርስቶስ ኣብ ካቶሊክ ኣሎ ኢየሱስ ክርስቶስ ኣብ ወንጌላውያን ቤተ እምነት ኣሎ ኣፈላላዩ ንዑ ልዕሊ ኩሉን ቅድሚ ኩሉን ምስራዕ ካብ ትንፋስና ንላዕሊ ንዑ ልዕል ምባልን ዘይምባልን ሓደ ወንጌላውያን
ملاختي مصرف دنجل ماريام مصرف وين منعق مصحفاوي يكونن كنጫቃጭقሉ ዝግባእ ጉዳዩን አይሆነን ኢየሱስ ክርስቶስ ኣብ ኩሉ በይኑ አምላኽ እዩ ስለዚ እዚ ኣብ ልብኻ ምሻም ንዑ መማን ንዑ ምትእምማን ንዑ መስፍን ንዑ ገዛኢ ንዑ በዓል ስልጣን ምግባር ብትናቱ መንገድ ምምልላስ ምጅማር ጥራሕ እዩ ህይወት ስለዚ እቲ ህይወት ዕረፍቲ እቲ ሰላም ኣብ ኢየሱስ ክርስቶስ ስለዝኾነ ዘሎ ናብ ኢየሱስ ክርስቶስ كلنا نزنبل كبلي فتو እግዚአብሔር ንኩለና ምስተዓል ይሃበና